ሎሚ አንቲ ዝገበርኩ ጌረ ኣብ ቆፀራይ ክርከብ ኣለኒ እምበር ምስክንእቲ ቀንፈሶ እንዳበለት ትፅበየ ንትሕሉ ሎሚ ኣብ ሰዓተይ እንተዘይተረኺበ እዛ ኣፍቃሪተይ ጨርቃ ክድርበ ወይ ቀይሕ ጋርድ ትሕበኒ ትኸውን። ኣነ ኮፍሉ ፍጥረት እዩ ሓንሳ ሓንሳብ ብዛዕባ ነብሰይ ክሓስብ ከለኹ ገርሚ ዝብለኒ ብዙሓት ሕኩያት ርኢ ኣለኹ እሞ እንተተናተይስ መዐቀን ኣልቦዩ ኣደይ ሻሂ ኣፍልሀ ቀራር ይበልካ ኣለኹ ጥራሕ ተስዕ መቑረስ ትብፃሕ ስለ ዘላትን ከይደ ኢላ ዘይኣመላ ካይ ቁረሰትኒ ከይደ እምበር ነዛ ተኸይተይ ስለ ትፈልጥ ከምዛ ቆልዓ ተቑርሰኒ ሕጂ እሞ ኣጢምጢ ክብል እቲ ሻሂ ዝሒሉ ኸውን ክላ መን ከከውዒ እዩ ወረናት ውስደሓ እንተ ተስዕኻ ዓራት ምንፃፍባሎ ክላ በዓል ይፈልጥ ንዕምፃፅ ይሕሸኒ ኢለ መሊሰ በጥበልኩም ኣንታ ቁሩባ ሕፈ ካብ ነዛ ነብስኻ ምዃን ክትስእን ንኣብጃሕ ተስእ እንዳበለት ኣደይ ካብዛ ጥዕምቲ ደቃሰይ እንተ ዘይተበራብረኒ መሬት የቕሪበ መጓሕ ክዋ ነይረ ዘይከውን ኮይኑን እምበር እዘን ካብ ሶኒ ክሳብ ቀርቢ ዘለዋ መዓልትታት ቀዳሚ ሰንበትን እንተ ዝቕየራ ደስ ንበለኒ ኣትደ ገና እንዲ ዘለዎ ምስ በልክዋ ስቕበል ገና ክኣትብል ኣለኻ ሰዓት ምሳ ሓሊፉስ እዋ እዊ ወደይ ማዕረይ ገለይ ሰይጣን ይሰሪዩካ ዘለዎ ተሰጥራሕ እንዳበለት ኮቦርታይ ክትገፍፍ ጀመረት ነዛ ዘረባ ብተደጋጋሚ ስለ ዝሰምዓ ሕጅስ ሕጅስ ሰማይ ከይትከውን ይጠራጠር ኣለኹ ወረ ኣደሲ ብምሕር ምግራም ፎሰ ተሕኪት ከይና እንተለዎ ንገራን እሞ በዓለይ ከምፃልካ ወይ ክልተ ሸዓተ ክሕፅበካ መዓልታይ ካብ ትጥቀመለ ሙልኣት ሓሳት ገለ ካብቲ ብዙሕ እዩ ብክንደይ እጥምጢ ርእሰይ እንዳሓከኩ ነብሰይ ክሕፀብ ናባኙ ኣተኹም ምስ ተሓፃፀብኩ ክዳነይ ቀያይረ ኣብ ሳሉን ኮፍ ድሕር ምባል ቁርሲ ድ ምሳሕ እዝግሕር ዋንኡ ለኻኺመ ምስ በላኣኹ ነታ ፊተይ ተንጠልጢላ ዝነበረት ናይ መንዳቕ ሰዓት ተዓዘብኩ ሰዓት 2:20 ድሕር ቀትሪ ትብላላ የግዳስ ቆፀራ ምስ ኣፍቃሪተይ ሰዓት 4 እዩ ዘለኒ እዚኣ ሓሙሸይቲ ኣፍቃሪት እያ እተን 4 ብሰንኪ ተሓኪተይ ምስ ፍቕረን ከለዋ ዝሓደጋኒ እንታይ እሞ ክብለ እታ ናይ መጀመርታ ኣፍቃሪተይ ምዝዋር ክትፈቱ ምኣት እያ ምዝዋር ምዙራ ከዓ ሃገር ምኩላል ነዛ ስራሐይ ብክንደጋዶ እንዳክድኩስ ሃገር ከዓ ክወልል ይሕሰብ እንዲ ካብቲ ሕክተ ክተናግፈኒ ዘይፈሃረቶ ጉድጓድ ዘይፈንቀለቶ ናይ ነበረን ግና ኣይሰለጣን ድሕሪ ናይ ኣመትን ፈርዓን ፍቕሪ ምዃን ፍቕሪ እኳ ኣይብሉኒ ድኻም ቃልሲ ፃዕሪ ከንዲ ተሓጋጊዝካ ነገራት ብሓባር ምግባር ከንዲ ተሕጎስ ሃሪካ ትኸይድ ብሓፂሩ ንዘይሰልጥ ነገር ዶ ግዜ ከን ዕድመኻ ምቕፃል ምባል ይሓይሽ ከመይሲ ፍቕሪ ብምትሕጋዝ ብምትሕለ ምከባ ምቅብጣር ምውዳስ ገለ ብናይ ክልቴኻ ወገን ዝቆመ እምበር ብናይ ሓደ ሰብ ፃዕሪ ክስስን ስለዘይክእል እምበርካ ብሓደ ኢድካ ክተጣቅ ስለዘይከኣል ኡፍ እንቋዕ ተገላገልኩ እንዳበልኩ ድሕሪ 2 ወርሒ ፍቕሪ ትደል ሰብ ኣይትመፅእን ንመን እዩ ትረግም ንመልክዒ ዋላስ እንታይ ምዃን ንከምዚ ከማይ ዝኣመሰሉ ሰባት ኮይኑ ካይደለና እዩ ዝመፃና ናብቶም ዝደልይዎ ድኣ ዘይካይድ ሓቅነት እንተሃልዎስ ካብ ዘሳቅ እዮም እዚኣሞ ፍሉይት እያ ኣቲ ዘይገደፍ ክኒ ክትገዲእኺ እንተበልክዋ ክትሰምዓና ኣይከኣለትን ምምልላስ ምዛብፅሐት ድሃን ትፈትነኒ ኢለ ዕድል ዝሃብክዋ ኮይኑ ግና ምንባብ ክትፈቱ መኣት እያ ከምዚኣ መፅሓፍቲ ዘንበበ ሰብ ይሕሉ ዶ ኣይመስለንን ከምዚ መፅሓፍ ኣንቢበ ኣብኡ ዘሎ ጠባይ ደስ ክብሉኻ እዊ እዛ መፅሓፍ ክንደይ ፍልጠት ቀሲመላ መስለካ እንዳበለት ነቲ ዘዘንበበቶ ብዘይ ዕረፍቲ ክሰምዓ ትደሊ ናት ኳስ ድሓ ዝደለየ ይኹን ፈቐዶ ሲኒማታት እንዳኸድካ ፊልሚ ምርኣይካ ኣለካ ኣነ ከዓ ንንዶ ንሲኒማታት ኣትኻ ፊልሚ ምርኣይ ነዛ ቲቪ ገዛይ ከማን ብክንደይ ጋዶ እዩ ዝውላኣ ኣብ ነፃ ዝኾን ኩሉ ድቃስ ጥራሕ እዩ ዝብርሓኒ እዚኣውን ብኣቕማ መፅሓፍ ክንብብ ካብ ትሕኪት ክተገላገልን ክንደይ ዘይመዓደ ዘይፈተነት ኮይኑ ግና ካብ ላብ ምኮይንዋ ጫውዒት ትፅቢቱ ንዓመት መከራ ይሕሊፋ
ገዲፋትን ይተሰብረት ነዛ ነፍሰይ ዘይኮን ምኾነ ኣፀቢ ኣይፈልጥ ሓንሳ ሓሳብ ግና ኣዝየ ተሕክተይ ይጠቕመኒ ምክንያቱ ብሰንኪ ተሕክተይ ካብ ክንደይ ሕማቕ ቦታታት ምኻድን ሕማቕ ተግባራት ከም ምፍፃብ ተቆጢበ የግዳስ ክንደይ ፅቡቕ ነገራት እውን የሓልፍኒ እንተኾነ ኣጠጥ ኣይብለንን እዩ ሰዓት ናይ መንደቕና 320 ትብል ኣሎ ናይ ቆፀራ ግዜ ኣይኣካለን እተን መበል ሳልሰይትን ራዕቤትን ከከም ኣመፃፀም በዓለን ኪደን እየን ነዛ ሓሙሸይቲ ብኸመይ ረኺብካያ ከትብን ፍሉጥ እዩ በዓላያ መፅካ ነጊረኩም እንዲ ዘይ ፍቕሪ ኣሻራዊ እዩ ነቲ ብሓንቀውታ ዝደለዩ ሰብ ገፅ ከልኦ ከሎ ንከምዚ ከመይ ከዓ በዓልኹም መልእዎ ሎምስ ግዲ ቅድሚ ሰዓተይ ተራኺበ ክሕጉሳ ይመስለኒ እምበር ቆፀራ ምኳርሲ ግዲ የብለይን ሓንሳ ሓንሳብ ድሕሪ ፍርቀ ሰዓት ይኸይድ ሓንሳ ሓንሳብ ምሽንዳሕ ክኸውን ኣሎ ግዜ ክብሪ ዝበሃል ኣባሓላ ኣባይ ኣይሰርሕን እዩ ንዚ ኣፍቃሪተይ ካብ ንቀራረብ 4 ወርሒ ጌርና ኣለና ምጥላምሲ ጠሊና ኣይፈለጥን እንተ ተፀበየት ሰዓት 2 ሰዓት በለይ ዕድለኛ እያ መሊሰ ሰዓት ምስ ረኣኽዋ 3-4 እንትብላ ኣላ ቆፀራ እስራድዐ ተሪፉኣለዎ ማለት እዩ ሎምስ ግዲ ክሓልፈለይ እንዳበልኩ ነደይ ቻው ክብላ ናብኣ ምስ ቀረብኩ ናብ ዒዳ ዝወደይ ክትብል ምስ ሓተትኒ ኣደ ትብፃሓላትኒ ይበልክዋ ከምኡ ጌርካ ድኣ ተንቀሳቐስ እምበር እንታይ ድቃስ ኢልካ ዘረባይ ቀድሚ ምካርካ ግና ናይ ገዛ መስመር ቴሌፎን ተበላሽያ ደውለሎም ኢለካ ሕራይ እንዳበልካ የሕሪድካን እንዲኻ እስከ ደውለሎም በጃኻ ሕጂ መፅን ክርእዋ ምስ በለትኒ ድሓን ኣደ ምስ ተመለስኩ ክድውል ኢለ ስኢመያ ወፃኹ ካብ ገዛ ናብ ዝኾነ ክኸይድ ከለኹ ዝበራሓኒ ነገር እንተሎ ነደይ ምስ ኣም ምዃን ብጀክኣ መንዶ ኣሎኒ ብጀክኣ መንዶ ፀይሩኒ ኣሎ ኩለን እተን ኣፍቃሪተ ነበር ድኣ ክሳብ ሕጂ ምሳይ ዘይፀንሓ ኩሉ ሰብ ገፅ ክከልኣካ ከሎ ገፅ ዘትከልእ ኣደበርክተ ጥራሕ እያ ኣብ ጥቓ ገዛይ ዘላ ፌርማታ ደው ብምባል ታክሲ ከቋሙ ጀመርኩ ታክሲ እንተበልካ ግና ወይከ መሊእኒን መስለኒ ደው ክብላይ ተረኣየን ረራጊፀናኒ እዝር ሰዓት 4:25 ኮነ ኣመለይ ስለዝኾነ ብዙሕ ሸበደዳ ይብልኩን ንታክሲ ተስፋ ገይረ ነተን ዝመፅእ ኣውቶቡስን የህሊፍን እየኒ ሕጂ እውን ዳርጋ መሊኣ ኣብ ጥቃይ መፅያ ደበለት መዚኣ ተፀቃዒትካ ምኻድ ማለት ጫማኻን ክዳንካ ምርሳሕ እዩ ከምዚኣ ኩል ተረፍ ሰዓት ዘለኒ ይሓለፍክዋ ኮይኑ ግና ዕድል ክገብር ይመስለኒ ታክሲ መፅያ ኣብ ቅድሚ ደው ድሕር ምባል ሓደ ሰብ ምስ ኣውረደት ኣብዚ ኣስይ ሓመኩ ደየብኩ ድኣ እዚ ንወዲ ከምዚ ንሕሊፈ ኣብ ቆፀራ ድሕሪ 45 ደቂኸውን ተረኸብኩ በዓል ኣመን ዘይግድሾን ድዩ ከምዛ ጥዑይ ሰብ ኣብታ ኩሉ ግዜ ኮፍ ንብለላ ቦታ ከይደ ቁልሕ ምልሕ እንተበልኩ ነፍቃርተ ግና ክርአይ ክኣልኩ ኣመለይ ፈሊጣ ዶ ደንጊያ ክትመፅ ደለያ እንዳበልኩ ኮፍ ክብልን ሓንቲን ዓይኒ ትማርኽ ወረቐት እምኒ ተፀቂጣ ክርኢ ሓንቲ ኮኑ ሞ እንታይ ደኣላ ኢለ ምስ ከፈትክዋ ንስኻ ግን ሓደ ስዲ ኢኻ ቅሩብ ሕልና እንተ ትገብር ምኸበርካ ብሰብ ማዕረክን ድዑይ ትፃወት ቻው እንዳፍቃድኩኻ ብሰንኪ ተሓየትካ ይፍለይካ ኣለኹ ሓካይ ሓካይን ሓካይ ንሽውስ ሰብኣይኻ ዝብል ፅሑፍ ምስ ኣንበብኩ ካብ ኣፍቃሪተይ ዝተፀሓፈ ንኣይ ምዃኑ ስለዘይሰሓትክዎ ኣይበልናን ድዩ ዝበለ ደራፋይ እዚ ከምዝመፀ ድኣ መዓስ ጠፍዒኒ እንዳበልኩ ከም ሰብ ከተገደስኩ ንገዛይ ተመለስኩ ማዓፆ ከፊተ ከኣቱ ኣደ ሸፈት ኢላ ክትወድቕ ሓንቲ ይኾኑ እሞ ሓንሳኦ ኢላ ዘርግሕ በለት እዋ ኣደ ኢለ ቀረብ ምስ በልክዋ ምስ ትንፋሲ ተሰንፍሓላ ኡፍ ተመስገን ኢለ ሞባይለ ኣውፅኤ ቀዳማይ ረድኤት ንምርካብ ክድውል ክብል ቻርጅ ወዲኣ ግብ ኢላ ነበረት ብናይ ገዛ ክፍተን ሓሲበ እኳ እንተነበርኩ የኣርያ እንዳበለት ከምፃ ዘይተዛረበት ንሳ እውን ተበላሸያ እዊ ኣነቲ ጉደይ ሰብ ክፅውዕ ኣለኒ ኢለ ብምሕሳብ ናብ ጎረቤት ገፀይ ብግስ በልኩሞ ምኳን ዘይ
ከተሓውያ ሓንሳ ክጽብዕ እንዳበልኩ ኣብ ገጻ እንዳሽረፍኩ ንፋስ ክሕባኳ እንተፈተንኩ ምስክነይቲ ኣደይ ሰኣን ተቐላጢፍካ ሓገዝ ምሕታት ነክፈረ ክብል እንዳረኣኹ ሰምዓኹ ኣብ ኢደይ ኣራፈተኒ ድምር ጸብጻብ ናይቲ ሕኺተይ መወዳእትኡዝ መዘዝ ሒዙለይ መፀ ንሎሞ ዓንቲ ሒዜ ዝመጻኹ ነዚ መስል ነይሩ። ከም ቀደምኩም ሓና ፅርኢቱ ኣብ ታሕቲ ፀሓፉ ላይክ ግበሩ። እቶም ሳብስክራይብ ዘይገበርኩም ከዓ ሳብስክራይብ ግበሩ እንዳበልኩ ብካልኦት ሕዝቶ ክሳብ ንራኸብ። ኣብ ዘለኹም ሰላም ቅሳነት ኣወጣ እና ኣሳልጦ እንዳተመነኹ ሰሰናዩ